ዮሐንስ ከማ ካብ ሰሜናዊት ኮኸብ ከተማ መቐለ ናብ ታሪኻዊት ከተማ ሳምረ ኣብ ዝወስድ መንገዲ ኣስታት 30 ኪሎ ሜትር ምስ ተጓዓዝካ ኣብ ዕሸል ከተማ ዓዲ ዓብሶ እትበሃል ቦታ ምስ በጻሕኻን ንኣንፈት ደቡብ ኣስታት 7 ኪሎ ሜትር ጸጸር መንገዲ ምስ ተጓዓዝካን ዝርከብ ጥንታዊ ቤተ ክርስቲያን እዩ። እዚ ቤተ ክርስቲያን ኣብ ጣብያ ዓምዲ ወያነ ፍሉይ ቦታ መገንዓ እናተባህለ ዝጽዋዕ ከባቢ ይርከብ። ከም ኣገላልጻ ኣገልገልቲ እቲ ቤተ ክርስቲያን ዮሐንስ ከማ ኣብ 1001 ዓመተ ምህረት ብሃፀይ ኣምደጽዮን ከም ዝተገደመን ድሓር ድማ ብሃፀይ ዮሐንስ ከም ዝተሓደሰን ይሕብሩ። ዮሐንስ ከማ ዝተፈላለዩ ብራና መጻሕፍቲ ማለት እውን ከም መጽሓፈ ነገሥት ኣቡሻከር፣ ኣትራኖስ፣ ኣርጋኖን፣ ገድለ ሰማዕት፣ ናይ ኣቡነ ዮሐንስ ወርቂ ወንበር፣ ናይ ዮሐንስ ከማ መስቀል፣ ወርቂ ደወል ከምኡውን ብገባሪ ሰናይ ዝተሰርሑ ሙዚየም ናይ ደቂ ኣንስትዮን ደቂ ተባዕትዮን መዕረፊ ኣጋይሽን ናይ ደቂ ተባዕትዮን ደቂ ኣንስትዮን ዓይኒ ምድርን ዝወነነ እዩ። ዮሐንስ ከማ ጥበብ ጥንታዊ ስነ ህንፃ ዘንጸባርቕ ክቢ ቅርጺ ዘለዎ ብደቀቕቲ ኣእማን ወይ ከዓ ኩረት ዓበይቲ ኣእማንን ጭቃን ዝተሃነጸ ኮይኑ 33 መሳኹቲ ኣለዎ። ውሽጣዊ ትሕዝቶ ዮሐንስ ከማ ብዘደንቕ ጥበብ ኣተሃናንጻ ካብ ጽሕዲ ዝተሰርሐ በርን ኣብ ማእኸል እቲ መንደቕ ንጎኒ ዝዓረፈ ኣስታት 5 ሜትሮ ዝኸውን ናይ ቢም ዕማም ዘለዎ ጽሕዲ ዝሓዘ ኮይኑ ናሕሱ ድማ ብርብራብ ጽሕዲ ዝተሃነጸ እዩ። ቤተ ክርስቲያን ዮሐንስ ከማ ኣብ ዓብዪ ሓደጋ ዘሎ ክኸውን ከሎ ብውሕጅ ዝተጠቕዐን ብምሽርሻር ናብ ደሴት ዝቕየር ዘሉን ቤተ ክርስቲያን እዩ። ኣብ 2013 ዓ.ም ዝተኻየደ ውግእ እውን ካብቶም ጥቕዓት ዝበጽሖም ኣብያተ ክርስቲያንን ሓደ እዩ። ናይ ምንቃዕ ኩነታት እውን ገጢምዎ ኣሎ። ዓመታዊ ክብረ በዓል ቤተ ክርስቲያን ዮሐንስ ከማ ቅዱስ ፋሲለደስ እናተባህለ ኩሉ ግዜ በብዓመቱ መስከረም 11 ይውዕል።